ሰላም ክቡራት ተኸታተልቲ መርበብ ሓበሬታ ኤርትራያን ሜድያ ኔትወርክ፣ ናብዚ ናይ ሎሚ ፍሉይን እዋናውን መደብ ትንተና ብደሓን እንቋዕ መጻኹም። ኣብ ሰማያት ኤራን ዝወደቐት ናይ ኣሜሪካ ነፋሪት ኲናት ዝፈጠሮ ሃንደበታውን ወተሃደራውን ጂኦፖለቲካውን ቅልውላው ብሓደስትን ኣዝዮም ወሰንትን ጭብጥታት ተሓዲሱ ኣሎ። ብቐጥታ ናብቲ ዝርዝር ትንተና ከነስግረኩም። እቲ ኣብ ማእከላይ ምብራቕ ዝካየድ ዘሎ ኲናት ኣብ መበል 35 መዓልቱ ኣብ ዝበጽሓሉ እዋን፣ ሓይልታት ኣሜሪካ ዓበይቲ ወተሃደራውያን ነፈርቲ ከሲሮም ኣለዉ። ከምቲ ኣቐዲሙ ዝተሓበረ፣ ሓንቲ F-15E ስትራይክ ኢግል ዝዓይነታ ተዋጋኢት ነፋሪት ኣብ ደቡባዊ ኢራን ተሃሪማ ወዲቓ። ካብቶም ኣብታ ነፋሪት ዝነበሩ ክልተ ኣባላት፣ እቲ ቀንዲ ፓይለት ብሓይልታት ኣሜሪካ ብህይወት ክድሕን እንከሎ፣ እቲ ሓላፊ ስርዓታት ኣጽዋር ወይ ወፐን ሲስተም ኦፊሰር ዝኾነ ካልኣይ ኣባል ግና ክሳብ ሕጂ ደሃዩ ኣይተረኽበን። እቲ ዝያዳ ዘገርም ሓድሽ ምዕባለ ግን፣ ኢራን ካልኣይቲ ናይ ኣሜሪካ ነፋሪት ኲናት ኣብ ሰማያት ወሽመጥ ፋርስ ከም ዘውደቐት ብወግዒ ምእዋጃ እዩ። ማዕከን ዜና CBS ኒውስ ብወገኑ፣ እዛ ካልኣይቲ ዝወደቐት ነፋሪት A-10 ዋርዝሆግ ወይ ብወግዓዊ ስማ ታንደርቦልት 2 ከም ዝኾነት ኣረጋጊጹ ኣሎ። እዛ ነፋሪት ንፈለማ እዋን ኣብ 1991 ኣብ ዝነበረ ኲናት ወሽመጥ ዝተሳተፈት ኮይና፣ ነታ ኣብ ኢራን ዝወደቐት ፋልመይቲ ነፋሪት ንምድሓን ኣብ ዝተኻየደ ስርሒት ትሳተፍ ኣብ ዝነበረትሉ እዋን እያ ተሃሪማ። ፓይለት እታ A-10 ነፋሪት ኣብ ልዕሊ ማያት ወሽመጥ ብፓራሹት ክዘልል ብምኽኣሉ፣ ብድሕሪኡ ብሓይልታት ኣሜሪካ ብህይወት ከም ዝደሓነት ተረጋጊጹ ኣሎ። ብዛዕባ እታ ፋልመይቲ ዝወደቐት F-15E ንምግላጽ፣ እዛ ነፋሪት ኣስታት 100 ሚልዮን ዶላር ትግመት ኣዝያ ክብርቲ ስትራተጂካዊት እያ። ንነዊሕ ርሕቀት ተጓዒዛ ዕላማ ጸላኢ ንምዕናው ዝተሃንጸት ኮይና፣ እቲ ዝዓጠቐቶ ናይ መሬት መለለዪ ራዳር ነቲ ፓይለት ኣብ ኣዝዩ ትሑት ብራኸ ብድሕነት ንኽበርር ዘኽእሎ እዩ። ኣብ ውሽጢ ሓደ ናይ ምድላይ ስርሒት ክልተ ነፈርቲ ኣሜሪካ ምውዳቐን ንፖለቲካውን ወተሃደራውን ትረኻ ምምሕዳር ትራምፕ ብመሰረቱ ዘፍርስ እዩ። ቅድሚ ኣርባዕተ መዓልታት ጥራይ፣ ጸሓፊ ምክልኻል ፔት ሄግሰት፣ ኣሜሪካ ኣብ ሰማያት ኢራን ምሉእ ጸብለልትነት ኣየር ከም ዘረጋገጸት ብምምካሕ፣ ነፈርቲ ኣሜሪካ ብዘይ ዝኾነ ይኹን ሻቕሎት ክበራ ይኽእላ እየን ክብል ገሊጹ ነይሩ። ሎሚ ግን ስርዓተ ምክልኻል ኣየር ናይ ኢራን ነታ ቀዳመይቲ ነፋሪት ጥራይ ዘይኮነስ፣ ነታ ንምድሓን ዝመጸት ካልኣይቲ ነፋሪት እውን ኣውዲቕዋ ኣሎ። እዚ ብወተሃደራዊ ስትራተጂ ክረአ እንከሎ፣ ኢራን ነቲ ናይ ምድሓን ስርሒት ከም መጻወድያ ትጥቀመሉ ከም ዘላ ዘመልክት ኮይኑ፣ ንኣሜሪካ ድማ ገቲራ ሒዛታ ኣላ። ፕሬዚደንት ዶናልድ ትራምፕ ንማዕከን ዜና NBC ኣብ ኲናት ኢና ዘለና ክብል ምዝራቡ ድማ፣ እቲ ኩነታት ካብ ስርሒት ናይ ደብዳብ ናብ ምሉእ ወተሃደራዊ ግጭት ከም ዝተሰጋገረ ዘረጋግጽ እዩ። ኣብዚ ሕጂ እዋን፣ ኩሉ ኣቓልቦ ዓለም ናብቲ ኣብ ደቡባዊ ኢራን፣ ብፍላይ ድማ ኣብ ግዝኣታት ኹዘስታን ዝካየድ ዘሎ ስርሒት ምድላይ ናይቲ ዝጠፍአ ኣባል ነፋሪት ኣሜሪካ ኣተኲሩ ይርከብ። እዚ ስርሒት ኣብ መንጎ ሓይልታት ፍሉይ ስርሒት ኣሜሪካን ሓይልታት ጸጥታ ኢራንን ዝካየድ ዘሎ ቅድድም ምስ ግዜ እዩ። ክኢላ ወተሃደራዊ ስትራተጂን ናይ ቀደም ላዕለዋይ ዲፕሎማሰኛ ኣሜሪካን ዝኾነ ጄምስ ጀፍሪ ንBBC ኣብ ዝሃቦ መግለጺ፣ እዚ ስርሒት ካብቶም ኣነ ዝፈልጦም እቲ ዝኸበደን ኣዝዩ ሓደገኛን ወተሃደራዊ ልኡኽ ምዃኑ ኣረጋጊጹ። ጀፍሪ ከም ዝገለጾ፣ እዞም ነዚ ስርሒት ዘካይዱ ዘለዉ ፍሉያት ሓይልታት ኣሜሪካ ብደረጃ ስልጠና ምስቶም ዝለዓሉ ሓይልታት ከም ደልታ ፎርስ ወይ ኔቪ ሲል ቲም 6 ማዕረ ዝቑጸሩ እዮም። ተስፋ ክሳብ ዘሎ ነቲ ፓይለት ንምድሓን ንድሕሪት ኣይክብሉን እዮም ድማ ይብል። እቲ ዝጠፍአ ፓይለት እውን ብህይወት ንምድሓንን ንኸይተሓዝ ንምህዳም ከምኡ እውን ብዘይ መግብን ማይን ንነዊሕ ግዜ ንምጽናሕ ልዑል ስልጠና ዝረኸበ ምዃኑ ክኢላ ወተሃደራዊ ትንተና ጀኒፈር ካቫናግ ኣረዲኣ ኣላ። ይኹን እምበር፣ እቲ ስርሒት ንኣሜሪካ ዝያዳ ሓደገኛ ዝገብሮ፣ እቲ መንግስቲ ኢራን ዝጥቀመሉ ዘሎ ስልቲ እዩ። ማዕከናት ዜና ኢራን ንዜጋታት ነቲ ፓይለት ብህይወት ሓዝዎ ዝብል ጻውዒት ብምቕራብ፣ ኣስታት 66,100 ዶላር ዝግመት ናይ ገንዘብ ሽልማት ኣውጺኤን ኣለዋ። ጸሓፊት BBC ፐርሽያን ጎንቸ ሓቢብ ያዛድ ከም ዘብርሃቶ፣ እቲ ገንዘባዊ ሽልማት ምስቲ ኣብ ኢራን ዘሎ ካብ 150 ክሳብ 230 ፓውንድ ጥራይ ዝበጽሕ ወርሓዊ መሃያ ዜጋታት ክነጻጸር እንከሎ ኣዝዩ ልዑል እዩ ትብል። ነዚ ስዒቡ ድማ ኣብ ግዝኣታት ኩዘስታን ዕጡቓት ሲቪላውያን ነቲ ፓይለት ንምድላይ ኣብ ጎደናታትን በረኻታትን ክንቀሳቐሱ ዘርእዩ ቪድዮታት ብሰፊሑ ይዝርግሑ ኣለዉ። ኣብ ሓደ ቪድዮ ሓያሎ ሰብኡት ብረት ኣልዒሎም ባንዴራ እስላማዊት ሪፓብሊክ ሒዞም እንከለዉ፣ ሓደ ካብኦም ፍቓድ ኣምላኽ ኮይኑ ክንረኽቦ ኢና ክብል ይስማዕ። እዚ መንግስቲ ኢራን ዝጥቀመሉ ዘሎ ስልቲ ናይ ገንዘብ ሽልማት ንሓደ ስሩዕ ወተሃደራዊ ስርሒት ኣሜሪካ ናብ ዘይመጣጠን ኲናት ይቕይሮ ኣሎ። ኢራን ነቲ ምድላይ ናብ ህዝቢ ብምውራድ ነቶም ሓይልታት ኣሜሪካ ኣብ ከቢድ ጸገም ትሸሞም ኣላ። ሓይልታት ኣሜሪካ ነቲ ፓይለቶም ንምድሓን ኣብ ዝገብርዎ ጻዕሪ ምስ ስሩዕ ሰራዊት ኢራን ጥራይ ዘይኮነስ ምስ ዕጡቓት ሲቪላውያን እውን ክጋጨዉ ይኽእሉ እዮም። ሲቪላውያን ኣብዚ ግጭት እንተ ደኣ ተቐቲሎም ድማ ኢራን ነዚ ከም ዓቢ ናይ ፕሮፓጋንዳ መሳርሒ ክትጥቀመሉ እያ። እዚ ሽልማት ነቲ ቁጠባዊ ጸገም ዘለዎ ህዝቢ ኢራን ንወተሃደራዊ ዕላማ መንግስቲ ንኽግዛእ ዝግበር በሊሕ ፖለቲካውን ስነ ኣእምራውን መሳርሒ እዩ። እቲ ዝጠፍአ ኣባል ነፋሪት ብህይወት ኣብ ኢድ ኢራን ናይ ምውዳቕ ተኽእሎ ኣብ ዋሽንግተን ዓቢ ፖለቲካዊ ሻቕሎት ፈጢሩ ኣሎ። ኣብ ትካል ቻትም ሃውስ ዳይሬክተር ፕሮግራም ኣሜሪካን ሰሜን ኣሜሪካን ዝኾነት ሎረል ራፕ ንመደበር ሬድዮ ኣርባዕተ ኣብ ዝሃበቶ ቃለ መሕትት፣ እዚ ናይ ምድሓን ስርሒት ኣዝዩ ወሳኒ ልኡኽ ምዃኑ ብምግላጽ፣ ነቲ ኣሜሪካዊ ፓይለት ንምሓዝ ንኢራን ዓቢ ሽልማት ክኾና ምዃኑ፣ ኣዝዩ ሓያል መዘራረቢ ካርታ ክህባ ምዃኑ ኣጠንቂቓ ኣላ። ራፕ ወሲኻ ከም ዝገለጸቶ፣ እቶም ወተሃደራት ኣብ ኢድ ኢራን ወዲቖም ስእልታቶም ወይ ቪድዮታቶም ኣብ ማዕከናት ዜና እንተ ደኣ ተዘርጊሑ፣ እቲ ድሮ ኣብ ኣሜሪካ ተቐባልነት ስኢኑ ዘሎ ኲናት ኣብ ቅድሚ ህዝቢ ኣሜሪካ ዝያዳ ክጽላእ እዩ። እዞም ስእልታት ናብ ህዝቢ እንተ ደኣ ወጺኦም፣ ነቲ ናይ ኣሜሪካውያን ኣረኣእያ ብዓቢኡ ክቕይሮ እዩ ድማ ትብል። ኣብ ርእሲ እዚ፣ ክሳብ ሕጂ 365 ኣሜሪካውያን ወተሃደራት ኣብቲ ኣሜሪካን እስራኤልን ኣንጻር ኢራን ዝገበርኦ ኲናት ከም ዝቖሰሉ ጸብጻባት የረድኡ። እዚ ቁጽሪ ምስቲ ዋጋ ነዳዲ ኣብ ኣሜሪካ ምድያቡ ተደሚሩ፣ ህዝቢ ኣሜሪካ ነዚ ኲናት ብኣሉታ ንኽሪኦ ይደፋፍእ ኣሎ። ፕሬዚደንት ዶናልድ ትራምፕ ብወገኑ፣ ምውዳቕ ናይዛ ነፋሪት ምስ ኢራን ኣብ ዝግበር ዝኾነ ዝርርብ ጽልዋ ከም ዘይብሉ ገሊጹ እኳ እንተነበረ፣ ፖለቲካውያን ተንተንቲ ግን እዚ ፓይለት እንተ ደኣ ተታሒዙ፣ እቲ ኩነታት ብቕልጡፍ ክቕየር ምዃኑ ይገልጹ። ሓደ ኣሜሪካዊ ወተሃደር ከም ጅሆ ኣብ ኢድ ኢራን እንተ ደኣ ወዲቑ፣ ፖለቲካውን ወተሃደራውን ስትራተጂ ኣሜሪካ ሙሉእ ብሙሉእ ይሽምቀቕ እዩ። ሎረል ራፕ ከም ዘብርሃቶ፣ ኢራን ነቲ ወተሃደር ሒዛቶ እንተላ፣ ኣሜሪካ ነቲ ኲናት ደው ንምባል እትገብሮ ጻዕሪ፣ ጅሆ ምሓዝ ንኢራን ስትራተጂካዊ ረብሓ ሂብዋ ዝብል ትርጉም ስለ ዝህብ፣ ኣሜሪካ ነቲ ግጭት ብቐሊሉ ደው ከተብሎ ኣይትኽእልን እያ። እዚ ድማ ንፕሬዚደንት ትራምፕ ኣብ ከቢድ ፖለቲካዊ መጻወድያ የእትዎ። ብሓደ ወገን፣ ህዝቢ ኣሜሪካ ነቲ ወተሃደር ንምድሓን ዲፕሎማስያዊ ፍታሕ ክፍጠር ክጽውዕ እንከሎ፣ ብኻልእ ወገን ድማ ንኢራን ኢድ ንኸይህብ ተሪር ወተሃደራዊ ስጉምቲ ንኽውሰድ ጸቕጢ ክገብረሉ እዩ። ምምሕዳር ትራምፕ ለውጢ ስርዓት ንምምጻእ ዝኣተዎ መብጽዓ ክፍጸም ብዘይምኽኣሉ፣ ሕጂ ከኣ ወተሃደራቱ ኣብ ኢድ ኢራን ምእታዎም ንመጻኢ ፖለቲካዊ ህላወኡ ዓቢ ስግኣት ዝፈጥር ሓቂ እዩ። ክቡራት ተኸታተልቲ፣ ናይ ሎሚ ትንተናና ክንዛዝም እንከለና፣ እቲ ኣብ ማእከላይ ምብራቕ ዝካየድ ዘሎ ኲናት ብምውዳቕ ክልተ ነፈርቲ ኣሜሪካ፣ ከምኡ እውን ብኡ ስዒቡ ዝካየድ ዘሎ ኣዝዩ ሓደገኛ ስርሒት ድሕነትን ምድላይን፣ ናብ ሓደ ኣዝዩ ተኣፋፍን ወሳኒ ታሪኻዊ ምዕራፍ ተሰጋጊሩ ኣሎ። እዚ ፍጻመ፣ ውግእ ብቴክኖሎጂን ብናይ ኣየር ጸብለልትነትን ጥራይ ከም ዘይዕወት፣ የግዳስ ኣብ ባይታ ዝርከብ ሓቅታት፣ ህይወት ወተሃደራትን ተሳትፎ ዕጡቓት ሲቪላውያንን ንፖለቲካዊ ውሳነታት ዓበይቲ ሓይልታት ብኸመይ ከም ዝቕይሮ ዘርእየና ጭቡጥ መርትዖ እዩ። ኢራን ነቲ ናይ ገንዘብ ሽልማት ብምጥቃም ህዝባ ኣብዚ ኲናት ከተሳትፎ እንከላ፣ ኣሜሪካ ድማ ንህይወት ሓደ ፓይለት ንምድሓን ኣብ መሬት ጸላኢ እቲ ዝኸበደ ስርሒት ተካይዳ ኣላ። እተን ዝመጻ ሒደት ሰዓታት ነቲ ፓይለት ንምድሓን ወይ ንምሓዝ ኣብ ዝግበር ቅድድም፣ ንኣንፈት እዚ ኲናትን ንውሽጣዊ ፖለቲካ ኣሜሪካን ብዓቢኡ ዝውስን ክኸውን እዩ። ንሎሚ ዘዳለናዮ ፍሉይን ዕምቆት ዘለዎ ትንተና ኣብዚ ተዛዚሙ ኣሎ። ብዛዕባ እዝን ካልእ ዓለምለኻውያን ፖለቲካውን ምዕባለታትን ቀጻሊ ትንተና ንምርካብ ንቻነልና ኤርትራያን ሜድያ ኔትወርክ ሳብስክራይብ ምግባር ኣይትረስዑ። ሰላም።